ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 28 ለካቲት 2024 ፈነወና ከም ወትሩ ብዜና ክጅምር እዩ። ፈለማ ኣርእስታቱ። ኣብ ማእከላይ ባሕሪ ኤርትራውያን ዝርከብዎም ሓተትቲ ዑቕባ ዝጸዓነት ጃልባ ተገልቢጣ። ሶማልን ብሪጣንያን ኣብ ሓባራዊ ወተሃደራዊ ምትሕግጋዝ ዘትየን። ፕሬዚደንት ፈረንሳ ኢማኑኤል ማክሮን ድሕሪቲ ናብ ዩክሬን ሰራዊት ምልኣኽ ኣድላይ ክኸውን ከም ዝኽእል ምግላጹ ካብ ኔቶን ሕብረት ኤውሮጳን ነቐፌታ ገጢምዎ። ዕለታዊ ዜና። ኣብ ማእከላይ ባሕሪ ኤርትራውያን ዝርከብዎም ሓተትቲ ዑቕባ ዝጸዓነት ጃልባ ተገልቢጣ። ካብ ማልታ ንደቡብ 6.5 ኪሎ ሜተር ርሒቑ ኣብ ዝርከብ፣ ብዓርቢ 23 ለካቲት ካብ ማልታ ንደቡብ 6.5 ኪሎ ሜተር ርሒቑ ኣብ ዝርከብ ሸነኽ ማእከላይ ባሕሪ ኤርትራውያን ዝርከብዎም ሓተትቲ ዑቕባ ዝጸዓነት ጃልባ ከም ዝተገልበጠት ካብ ኣባላት ህይወት ኣድሕን ማልታ ዝተረኽበ ሓበሬታ ገሊጹ። እቶም ካብ ሊብያ ከም ዝተበገሱ ዝተገልጸ ሓተትቲ ዑቕባ ዜጋታት ኤርትራ፣ ግብጺ፣ ጋናን ሶርያን ምዃኖም ተፈሊጡ ኣሎ። እታ 34 ሰባት ጽዒና ዝነበረት ጃልባ፣ ሰራሕተኛታት ሓለዋ ባሕሪ ማልታ ኣብ መስርሕ ምድሓና ከለዉ ብሃንደበት ከም ዝተገልበጠት ተገሊጹ። ምኽንያት ምግልባጥ ናይታ ጃልባ፣ ተሳፈርቲ ንኽድሕኑ ብዝገበርዎ ምንቅስቓስ ናብ ሓደ ወገን ዘቢላ ክትከውን ከም እትኽእል ኣዛዚ ሓይልታት ባሕሪ ማልታ ኮሎኔል ኤድሪክ ዛራ ገሊጹ። ኣብኣ ካብ ዝነበሩ ሓተትቲ ዑቕባ ሓንቲ ጓል ኣንስተይቲ ትርከቦም ሓሙሽተ ክሞቱ እንከለዉ፣ ሸሞንተ ድማ ብጽኑዕ ቆሲሎም ኣብ ትሕቲ ሕክምና ከም ዝርከቡ ክፍለጥ ተኻኢሉ ኣሎ። ማልታ ኣብ 2023 380 ስደተኛታት ከተድሕን እንከላ፣ ካልኦት 1700 ድማ ናብ ሃገሮም ከም ዝመለሰት ይፍለጥ። ኣብ ዝሓለፈ ዓመት ጥራይ 2500 ሓተትቲ ዑቕባ ናብ ጥልያን ንምስጋር ኣብ ማእከላይ ባሕሪ ከም ዝሞቱ ኣህጉራዊ ትካል ስደተኛታት ይሕብር። ብጸሓፊ ሓይልታት ምክልኻል ጄምስ ሂፐይ ዝምራሕ ላዕለዋይ ልኡኽ ብሪጣንያ ኣብ ሶማል ወግዓዊ ናይ ስራሕ ምብጻሕ ኣካይዱ። እቲ ላዕለዋይ በዓል ስልጣን ዝመርሖ ልኡኽ ብሪጣንያ ብ25 ለካቲት ናብ ሞቓድሾ ኣብ ዝበጽሓሉ ምስ ፕሬዚደንት ሓሰን ሸኽ ማሕሙድ ተራኺቡ ክልቲኤን ሃገራት ኣብ ወተሃደራዊ መዳይ ዝገብርኦ ዘለዋ ምትሕግጋዝ ገምጊሙ። ኣብ ርእሲ እዚ ሶማልን ብሪጣንያን ኣንጻር ሽበራ ዝገብርኦ ዘለዋ ሓባራዊ ቃልስን ጸጥታ እቲ ዞባ ንምውሓስ ኣብ ዝህሉ ናይ መጻኢ መደባትን እውን ተመያይጦም። ብሪጣንያ ንሶማል ትህቦ ዘላ ወተሃደራዊ ስልጠና ዘመስገነ ፕሬዚደንት ሓሰን ሸኽ ማሕሙድ፣ ንዓቃብ ሰላም ሰራዊት ሕብረት ኣፍሪቃ ብሰራዊት ሶማል ንምትካእ ዝግበር ዘሎ ጻዕሪ ሓጋዚ ምዃኑ ኣስሚሩሉ። ኣብ ኤርትራን ካልኦት ሃገራትን ኣሽሓት ወተሃደራት እተሰልጥን ዘላ ሶማል፣ ሃገራዊ ሰራዊት ኣብ ምቋም ካብ ቱርኪ፣ ብሪጣንያ፣ ኣሜሪካን ካልኦትን እውን ወተሃደራዊ ድጋፍ ይግበረላ ምህላው ይፍለጥ። ክሳብ መወዳእታ 2024 ሶማል ካብ ኣልሸባብ ሓራ ከም እትኸውን፣ ኣብታ ሃገር ተዋፊሩ ዝርከብ ኣስታት 30,000 ዓቃብ ሰላም ሰራዊት ሕብረት ኣፍሪቃ ብሃገራዊ ሰራዊት ሶማል ክትክኡ መንግስቲ ሶማል ተመባጺዑ። እንተኾነ ብጉዳይ ዋንነት ኣፍደገ ባሕርን ልኡላውነትን ምስ ኢትዮጵያ ተፈጢሩ ዘሎ ምስሕሓብ ነቲ ብመንግስቲ ሶማል ተነቢሩ ዘሎ መብጽዓ ዕንቅፋት ከይከውን ይስጋእ። ኢትዮጵያ ሓንቲ ካብተን ኣብ ሶማል ዝበዝሑ ወተሃደራት ዓቃብ ሰላም ሰራዊት ሕብረት ኣፍሪቃ ዋፊረን ዘለዋ ሃገራት እያ። ኣብ ርእሲ እዚ ኢትዮጵያ ኣብቲ ምስ ሶማል ዘዋስን ሰፊሕ ከባቢታት ዶብ ብዝሒ ሰራዊት ብምውፋር ንምንቅስቓስ ኣልሸባብ ገቲኤን ካብ ዘለዋ ጎረባብቲ ምዃና ይግለጽ። ኣንጻር ኣልሸባብ ንኣስታት 18 ዓመታት ኣብ ዝቐጸለ ሓባራዊ ቃልሲ መሻርኽቲ ዝጸንሓ እዘን ጎረባብቲ ሃገራት፣ ኣብዚ እዋንዚ ብሰንኪ እቲ ኢትዮጵያ ንዋንነት ኣፍደገ ባሕሪ ዝምልከት ምስ ርእሰ ምምሕዳር ሶማሊላንድ ዝኸተመቶ ናይ መረዳድኢ ሰነድ ኣብ ምስሕሓብ እየን ዝርከባ። እቲ ንኢትዮጵያ ኣፍደገ ባሕሪ ዝፈቅድ ንርእሰ ምምሕዳር ሶማሊላንድ ድማ ከም ሃገር ኣፍልጦ ዝህብ ዝተኸተመ ሰነድ ንልኡላውነትን ግዝኣታዊ ሓድነትን ሶማል ዝግህስ ምዃኑ ብወገን መንግስቲ ሶማል ተሪር ተቓውሞ ገጢምዎ ይርከብ። ፕሬዚደንት ፈረንሳ ኢማኑኤል ማክሮን ድሕሪ እቲ ናብ ዩክሬን ሰራዊት ምልኣኽ ኣድላይ ክኸውን ከም ዝኽእል ምግላጹ ካብ ኔቶን ሕብረት ኤውሮጳን ነቐፌታ ገጢምዎ። ሩስያ ብወገና ከምኡ ዓይነት ስጉምቲ እንተተወሲዱ ናብ ዝበኣሰ ኲናት ክትኣቱ ከም እትኽእል ኣጠንቂቓ። ገስጋስ ሩስያ ኣብ ዩክሬን እናወሰኸ ኣብ ዝመጸሉ ዘሎ እዋን፣ ንዩክሬን ምድጋፍ እንታይ ህጹጽ ስጉምታት ክውሰድ ከም ዝኽእል ንምዝታይ፣ ኤውሮጳውያን መሻርኽቲ ኣብ ፓሪስ ኣኼባ ከም ዘካየዱ ይፍለጥ። ድሕሪ እቲ ኣኼባ፣ ፕሬዚደንት ፈረንሳ ኣብ ዝሃቦ ጋዜጣዊ መግለጺ፣ ኣጽዋር ጥራይ ምልኣኽ ኣኻሊ ከም ዘይኮነ ሓቢሩ። ወሃቢት ቃል ሃገራዊ ድሕነት ዋይት ሃውስ ኣድሪን ዋትሰን፣ ፕሬዚደንት ባይደን ኣሜሪካ ኣብ ዩክሬን ዝዋጋእ ሰራዊት ከም ዘይትልእኽ ብንጹር ገሊጹ እዩ ብምባል፣ ምስታፍ ወተሃደራት ኔቶ ኣብ ዩክሬን ምስ ሩስያ ቀጥታዊ ግጭት ዘይተርፍ ከም ዝገብሮ ኣጠንቂቓ። ኔቶ ብተወሳኺ ብሰሉስ ድሕሪ ቀትሪ ኣብ ዝሃቦ ሓበሬታ፣ ኣብ ዩክሬን ንወተሃደራት ውግእ ኔቶ ዝምልከት መደብ ከም ዘየለ ኣፍሊጡ። ቀዳማይ ሚኒስተር ፖላንድ ዶናልድ ታስክ ነዚ ብፕሬዚደንት ፈረንሳ ዝቐረበ ወተሃደራት ናብ ዩክሬን ምልኣኽ ዝብል ሓሳብ ብወግዒ ነጺግዎ። እዚ ብፕሬዚደንት ማክሮን ዝቐረበ እማመ ብፖለቲከኛታትን ተቓወምቲ ሰልፍታትን ፈረንሳ እውን ሓያል ነቐፌታ ኣስዒቡ እዩ። መራሒ ሰልፊ ሶሻሊስት ኦሊቨር ፋውረ ርእይቶ ማክሮን ንሕብረት ኤውሮጳ ንምብታን ጥራይ ከም ዘገልግል ክዛረብ እንከሎ፣ ሓላፊ የማናዊ ሰልፊ ሌስ ሪፓብሊካን ኤሪክ ሲዮቲ ድማ ርእይቶ ማክሮን ከቢድ ሳዕቤን ዘኸትል ምዃኑ ገሊጹ። ካብ የማናዊ ሰልፊ ናሽናል ራሊ ዝኾነት ማሪን ለፐን እውን ማክሮን ን70 ሚልዮን ህዝቢ ፈረንሳ ናይ ህላወ ሓደጋ የስዕብ ኣሎ ክትብል ኣተሓሳሲባ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።